በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እቲ ክሳብ እዚ ሰዓት እዚ ኣበሳናን በደልናን ዕሽነትናን ከይጸብጸበ፣ በቲ መስፈርን መቑጸርን ዘይብሉ ምሕረቱ ጠሚቱ፣ ብህይወት ዓቂቡ በዚ ቅዱስ ኣገልግሎት ክንሳተፍ ንዝረዳኣና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ብናይ እግዚኣብሔር ፍቓድን ረድኤትን ሒዝናዮ ዘለና ኣርእስቲ ካብ መዝሙር ዳዊት 119 ቁጽሪ 62፣ "ስለቲ ጻድቕ ፍርድኻ ከመስግነካ፣ ፍርቂ ለይቲ ክትንስእ እየ" ኣብ ዝብል ኣርእስትና፣ እዚ ናይ ፍርቂ ለይቲ ጸሎት ቀዳማይ፣ ካልኣይ፣ ሳልሳይ ኢላ ቅድስቲ ቤተ ክርስቲያን ሰለስተ ክፋላት ገይራትሉ ኣላ። ኣብቲ ቀዳማይ ክፋል ኢና ዘለና። ኣብቲ ቀዳማይ ክፋል ኮይኑ ሓምሻይ ክፋል በጺሕና ኣለና ከም ፍቓድ እግዚኣብሔር። እሞ ህዝበ እግዚኣብሔር ንዓይ ህያው ቃሉ ንበረኸት ዝኸውን፣ ንድሕነት ዝኸውን፣ ንፈውሲ ዝኸውን፣ ንተስፋ ዝኸውን፣ ንምምላስ ዝኸውን ህያው ቃሉ ኣብ ኣንደበተይ ከንብር፣ ኩልኹም ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ብናይ እግዚኣብሔር ረድኤት መዝሙር ዳዊት 118 ካብ 12 ክሳብ 18 ኣስተንቲንና ነይርና። ሎሚ ንሪኦ ኸኣ ካብ 19 ክሳብ 29 ክሳብ እቲ መፈጸምታ ናይቲ ምዕራፍ ማለት እዩ። ከም ፍቓድ እግዚኣብሔር ነዚ ኢና ብሕብረት ከነስተንትን። ካብቶም ኣብዚ ዘለዉ ሓሳባት ካብቲ ብዙሕ ብሒደት፣ ካብቲ ነዊሕ ብሓጺር ገለ ንኣስተንትኖ ዝጠቕሙና ኣብ ቀዳማይ ነጥቢ ንሪኦ ኣፍ ደገ ድሕነት ዝብል ክንርኢ ኢና። ካልኣይ ነጥቢ ድሕነት ዘለኣለማዊ ህያብ እግዚኣብሔር እዩ። ድሕነት ንሰብ ዘለኣለማዊ ህያብ እግዚኣብሔር እዩ። ሳልሳይ ንሪኦ ዘይንዕቕ ንዑቕ ዝብል፣ ራብዓይ መዓልቲ ምድሓን፣ ሓሙሻይ ምልላይ እቶም ብስም እግዚኣብሔር ዝመጹ ምስ ክውንነት፣ ሻዱሻይ ኣምላኽነት እግዚኣብሔር፣ ሻውዓይን መወዳእታን ከኣ ምሕረት ባህሪ እግዚኣብሔር እዩ ዝብል። ነዞም ነጥብታት እዚኣቶም ከም ፍቓድ እግዚኣብሔር ክንሪኦም ኢና። ኣጀሚሩ ብሰላም ብሰላም ከፈጽመና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ጸሎትኩም ክትዝክሩኒ ኸኣ ደጊመ እምሕጸን። ኣብ ቁጽሪ 19፣ "ብእአን ኣትየ ንእግዚኣብሔር ከመስግኖስ ደጌታት ጽድቂ ክፈቱለይ" እዩ። ናብቲ ንደልዮ ቤት እግዚኣብሔር፣ ናብቲ ንደልዮ በረኸት፣ ናብቲ ንደልዮ ምሕረት ክንበጽሕ፣ እቲ ንኸደሉ መገድን እቲ ንኣትዎ ኣፍ ደገን ብጣዕሚ ኣገዳሲ እዩ። ስለዚ ኸኣ እዩ ልበ ኣምላኽ ዳዊት፣ "ብእአን ኣትየ ንእግዚኣብሔር ከመስግኖስ ደጌታት ጽድቂ ክፈቱለይ።" ክብሪ ንዝኽሪ ስሙ ይኹን። ጎይታናን መድሓኒናን የሱስ ክርስቶስ ብዛዕባ እዚ ኣፍ ደገ እዚ ከለብመናን ከጠንቅቐናን ክግስጸናን ከሎ፣ ኣብቲ ኣንቀጸ ኣባግዕ ትብሎ እግዚኣብሔር፣ ወንጌል ዮሃንስ ምዕራፍ 10፣ 1ን 2ን ከምዚ ይብል፣ "እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ፣ ብኻልእ ወገን ዝሓኩር፣ ንሱ ሰራቕን ጉሒላን ከም ዝኾነ፣ ብሓቂ ብሓቂ ይብለኩም ኣለኹ። እቲ ብኣፍ ደገ ዝኣቱ ግና፣ ንሱ ጓሳ ኣባጊዕ እዩ።" ስለዚ ልበ ኣምላኽ ዳዊት ብመሪሕነት መንፈስ ቅዱስ፣ "ብእአን ኣትየ ንእግዚኣብሔር ከመስግኖ፣ ኣፍ ደገ ጽድቂ ክፈቱለይ።" በቲ መገዲ እንተዘይመጺና፣ በቲ ኣፍ ደገ እንተዘይኣቲና፣ ብኻልእ መገዲ ምእታው ሳዕቤኑ እንታይ ከም ዝኾነ፣ እቲ ብኣፍ ደገ ዘይኣቱ መን ምዃኑ ጎይታናን መድሓኒናን የሱስ ክርስቶስ ኣነጺሩ ገሊጹልና እዩ። እዚ ኸኣ ብኣፍ ደገ ምእታው ማለት እንታይ ማለት እዩ? ኣብ ቃል ኣምላኽ እቲ እንዳገበረ ዝምህር ኣብ መንግስቲ ኣምላኽ ዓቢ ክበሃል እዩ። ምኽንያቱ ብኣፍ ደገ ዘይኣቱ፣ ነቲ ንብሎ እንድሕር ዘይንገብሮ፣ ነቲ ንብሎ እንድሕር ዘይንነብረሉ፣ እዚ እቲ ኣፍ ደገ ጎይታ፣ ነቲ ኣፍ ደገ ድሕነት ኣየለለናዮን ማለት እዩ። ስለዚ ኸኣ እዩ ብኣፍ ደገ ብእአን ኣትየ ንእግዚኣብሔር ከመስግኖስ ደጌታት ጽድቂ ክፈቱለይ እዩ። መዝሙር ዳዊት 118 ካብ 19 ክሳብ 29 ኢና ክነስተንትን፣ ቁጽሪ ጥራይ እንድሕር ኣንቢበ ኣብዚ ምዕራፍ እዚ እዩ ማለት እዩ። ደገ እግዚኣብሔር እዚኣ እያ፣ ጻድቃን ብኣኣ ክኣትዉ እዮም። እቲ ኣፍ ደገ እግዚኣብሔር፣ እቲ ኣፍ ደገ ምሕረት፣ እቲ ኣፍ ደገ ንስሓ፣ እቲ ኣፍ ደገ ጽድቂ፣ እቲ ኣፍ ደገ ትሕትና ንኹሉ ክፉት እዩ። እቶም ክኣትውሉ ዝኽእሉ ግን ኢሎም እቶም ጻድቃን እዮም ኢሉ። ደገ እግዚኣብሔር እዚኣ እያ፣ ጻድቃን ብኣኣ ክኣትዉ እዮም። ኣብ መዝሙር ዳዊት ምዕራፍ 1 ቁጽሪ 1 ክሳብ 3 ዘሎ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን መሓዝ ማይ ዝተተኽለት ኦም ህይወት ይኸውን፣ ኩሉ እቲ ዝገብሮ ኸኣ ይሰልጦ እዩ። ደገ እግዚኣብሔር እዚኣ እያ፣ ጻድቃን ብኣ ክኣትዉ እዮም። ስለዚ እቶም ብኣ ዝኣትዉ ወይ ብኣኣ ክንኣቱ ብቑዓት ኮይንና ክንርከብ እንተኾይንና፣ ክንገብሮ ዘለናን ክንገብሮ ዘይብልናን ብንጹር ኣቐሚጡ። ስለዚ መን እዮም እቶም ብኣ ክኣትዉ ዝኽእሉ? እቶም ብኣኣ ክኣትዉ ዝተፈቕደሎም መን እዮም? እቶም ብኣ ክኣትዉ ዘይከኣሉ እንታዎት እዮም ከነልሊ ምእንቲ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ዘይቅመጥ። እዚኦም እቶም ክንገብሮም ከም ክርስትያን፣ ከም ሰዓብቲ ክርስቶስ፣ ከም ኣገልገልቲ ክርስቶስ ክንገብሮም ዘይግባኣና ነገር እዮም። እቶም ክንገብሮም ዝግባኣና ብሕጊ እግዚኣብሔር ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራመሮ እዩ። ስለዚ ካብቲ ዘይግባኣና ነገር ምስ ተሓረምና፣ እቲ ዝግባኣና ነገር ምስ ገበርና፣ ብድሕሪኡ ንረኽቦ ጻማ ወይ ዓስቢ እንታይ ኢሉ? ንሱ ከምታ ፍሬኣ በብግዜኣ ትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን መሓዚ ማይ ዝተተኽለት ኦም ይኸውን፣ ኩሉ እቲ ዝገብሮ ኸኣ ይሰልጦ እዩ። ነዚ መገዲ እዚ እግዚኣብሔር ብኣፍ ነቢ ሆሴዕ ገይሩ ኣብ ምዕራፍ 14 ቁጽሪ 9፣ መገዲ እግዚኣብሔር ቅኑዕ እዩ፣ ጻድቃን ይመላለሱሉ እዩ። መፍረስቲ ሕጊ ግና ኣብኡ ይወድቁ እዮም እሞ፣ ነዚ ዘስተውዕሎስ ኣየናይ ጥበበኛ፣ ነዚ ዝፈልጦኸ ኣየናይ ለባም እዩ? ጥበበኛታትን ለባማትን ክንከውን ስለ ዝደሊ እግዚኣብሔር ብኣፍ ነቢይ ገይሩ መገዲ እግዚኣብሔር ቅኑዕ እዩ፣ ጻድቃን ይመላለሱሉ። ኣብ ምልኣት ዘበን ምስ ኣኸለ ጎይታናን መድሓኒናን የሱስ ክርስቶስ ብስራት ጥዑም ወንጌል ክሰብኽ ከሎ ኣብ ማቴዎስ 7:13፣ 14፣ እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ፣ እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ህይወት ትወስድ ደገ ግና ጸባብ፣ መገዳ እውን ቀጣን እያ፣ እቶም ዝረኽብዋ ኸኣ ሒደት እዮም እሞ፣ በታ ጸባብ ኣፍ ደገ ንምእታው ተጋደሉ። በታ ጸባብ ኣፍ ደገ እተዉ። ስለዚ ብአን ኣትየ ደጌታት ጽድቂ፣ ብአን ኣትየ ንእግዚኣብሔር ከመስግኖ፣ ብአን ኣትየ ንእግዚኣብሔር ከምልኾ፣ ደጌታት ጽድቂ ክፈቱለይ ዝበሎ፣ ክልተ ደገ ከም ዘሎ ጎይታ የሱስ ክርስቶስ፣ ክልተ ኣፍ ደገ ከም ዘሎ፣ ናብዚ ክልተ ኣፍ ደገ ዘእቱ ኸኣ ክልተ መገዲ ከም ዘሎ፣ ገፊሕን ቀጢንን ከም ዝኾነ፣ በቲ ገፊሕ ብዙሓት ከም ዝኸዱ፣ ብኡ መኸዲኦም ብዙሕ ምኽንያት እዩ። በቲ ጸቢብ ኣፍ ደገ ግን ውሑዳት ከም ዝኸዱ፣ እቲ ጸቢብ ኣፍ ደገ ናብ ናይ ዘለኣለማዊ ህይወት ከም ዘብጽሕ፣ እቲ ገፊሕ ኣፍ ደገ ኸኣ ናብ ናይ ዘለኣለማዊ ሞት ከም ዘብጽሕ ነዚ ፈሊጥና ኸዓ ምርጫና ከነለሊ፣ ምርጫና ከነስተውዕሎ ጎይታናን መድሓኒናን የሱስ ክርስቶስ ኣብ ብስራተ ወንጌሉ ኣጠንቂቕና ኣሎ። ደጊሙ ወንጌላዊ ቅዱስ ሉቃስ ኣብ ምዕራፍ 13 ቁጽሪ 24 ብዙሓት ክኣትዉ እናደለዩስ ከም ዘይኮነሎም እብለኩም ኣለኹ እሞ በታ ጸባብ ኣፍ ደገ ንምእታው ተጋደሉ። ብዙሓት ክኣትዉ ይደልዮም፣ ብዙሓት ክኣትዉ ይደልዮም፣ ግን ክኣትዉ ኣይከኣሉን። ስለዚ ናብዛ ኣፍ ደገ፣ ናብዛ ቅንዕቲ ኣፍ ደገ ንምእታው በታ ጸባብ መገዲ ንምኻድ ገድሊ ከም ዘድሊ። ስለዚ ካብቶም ዘይረኽብዋ ብዙሕ እኳ እንተኾነ እቲ ምኽንያት ምስቲ ዘለና ግዜ ካብቶም ነታ ደገ ድሕነት ዘይረኽብዋ እንታይ ዝኾኑ እዮም? ኣብ ምሳሌ 16:25 ንሰብ ቅንዕቲ ትመስሎ መገዲ ኣላ ኢሉ። መወዳእታኣ ግና መገዲ ሞት እዩ፣ ግን ቅንዕቲ ትመስሎ እዩ። ጎይታናን መድሓኒናን የሱስ ክርስቶስ እዚ ዘይምስትውዓል ዘምጾ ሰበብ ክገልጽ ከሎ ኣብ ወንጌል ዮሃንስ ምዕራፍ 16 ኣብ 1ን 2ን እቲ ነቶም ኣገልገልቲ ኣምላኽ ዝቐትልሲ ንኣምላኽ መስዋእቲ ዘቕርበሉ ዘሎ ዝመስሎ ግዜ ክመጽእ እዩ። እቶም ንጥቕሚ ኢሎም ነቲ መገዲ ሓቂ ዝገድፉ፣ እቶም ንረብሓ ኢሎም ዝገድፍዎ፣ እቶም ንሽመት ኢሎም ዝገድፍዎ፣ እቶም ፈሪሖም ዝገድፍዎ፣ እዚኣቶም ኣብ ቦታኦም ኮይኖም ከምቲ ቃል ኣምላኽ ዝብለና ዘሎ ቅንዕቲ ትመስሎም፣ ሰብ እንዳቐተሉ፣ ደም ሰብ እናፍሰሱ፣ ኣገልገልቲ እንዳባረሩ፣ ግን እንታይ ዝመስሎም? ንእግዚኣብሔር ቅዱይ መስዋእቲ ዘቕርብሉ ዝመስሎም ግዜ ክመጽእ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ ኸኣ እዩ፣ ነዚ ዘስተውዕሎ ኣየናይ ለባም እዩ፣ ነዚ ዘስተውዕሎ ኸ ኣየናይ ጥበበኛ እዩ። መገዲ እግዚኣብሔር ቅኑዕ እዩ፣ ጻድቃን ብኡ ይመላለሱ ኣለዉ፣ ረሲኣን ግን ኣብቲ መገዲ፣ ኣብቲ ቅኑዕ መገዲ ይወድቁ እዩ። ስለዚ ንሰብ ቅንዕቲ ትመስሎ መገዲ ኣላ። ስለዚ እዚ ኣነ ዝኸዶ ዘለኹ መገዲ እቲ እግዚኣብሔር ዝኸብረሉ መገዲ ድዩ? እዚ ኣነ ዝሓስቦ ዘለኹ ምስ ሓሳብ እግዚኣብሔር ይሰማማዕ ድዩ? እዚ ኣነ ዝዛረቦ ዘለኹ ምስ ቃል እግዚኣብሔር ይሰማማዕ ድዩ? እዚ ኣነ ዝገብሮ ዘለኹ ናብቲ ኣፍ ደገ እግዚኣብሔር፣ ናብቲ ርሒብ መገዲ ዘይኮነስ ናብቲ ኣፍ ደገ እግዚኣብሔር ዘብጽሕ ድዩ ኢልና ከነስተንትኖ፣ ነዚ ዘስተውዕሎ ኣየናይ ጥበበኛ እዩ? ምኽንያቱ ብምኽንያት ትገድፎ ነገር፣ ፈሪሕካ ትገድፎ፣ ስልጣን ደሊኻ ትገድፎ፣ ረብሓ ደሊኻ ትገድፎ፣ ንሻርነት ኢልካ ትገድፎ፣ እዚ ካልእ ኣርእስቲ እዩ። ቅኑዕ ኣለኹ፣ እግዚኣብሔር ዝኸብረሉ መገዲ እዩ፣ እግዚኣብሔር ዝኸብረሉ ኣፍ ደገ እዩ፣ እግዚኣብሔር ዝኸብረሉ ኣገልግሎት እዩ ኢልና እንዳሓሰብና ከለና ኣብቲ መዓልቲ ፍርዲ ኣይፈልጠኩምን እየ፣ ገበርቲ ዓመጻ ካባይ ርሓቑ እንተኾይኑ እቲ መልሲ፣ እዚ ከቢድ ኣደራዕ እዩ። እግዚኣብሔር ዘስተውዕል ኣእምሮ ይሃበና። እታ ካልኣይቲ ነጥቢ፣ ድሕነት ዘለኣለማዊ ህያብ እግዚኣብሔር እዩ። ኣብ ቁጽሪ 21 እንታይ ኢሉ ዘሎ ልቢ ኣምላኽ ዳዊት? ሰሚዕካኒ ምድሓነይ እውን ኮንካ ኢኻ እሞ ከመስግነካ እየ። ምድሓን ስጋ፣ ምድሓን ነፍሲ፣ ግዝያዊ ድሕነት፣ ግዝያዊ ረድእነት፣ ዘለኣለማዊ ድሕነት ከኣ ይብሉ ትብል ቤተ ክርስቲያን። ድሕነት ዘለኣለማዊ ህያብ እግዚኣብሔር እዩ። ዝኾነ ይኹን ሰብ ገይሩ ሙሉእ ዕድሚኡ ንእግዚኣብሔር ኣገልጊሉ ብሰማዕትነት ሓሊፉ ዝኾነ ይኹን ንድሕነት ብዋጋ ደሙ፣ ብዋጋ ጸሎቱ፣ ብዋጋ ኣገልግሎቱ ክዕድጎ ዝኽእል ፍጡር የለን። ሰሚዕካኒ ምድሓነይ እውን ኮንካ ኢኻ እሞ ከመስግነካ እየ። ልቢ ኣምላኽ ዳዊት ከመይ ገይሩ እግዚኣብሔር ከም ዝሰምዖ ፈሊጡ? ጸሎትና ከም ዝተሰምዐ፣ ኣብ እግዚኣብሔር ቅቡል ከም ዝኾነ ከመይ ጌርና ኢና ንፈልጥ? ጸሎትና ቅቡል ምስ ኮነ ከመይ ጌርና ኢና ንእግዚኣብሔር ከነመስግኖ ንኽእል? ልቢ ኣምላኽ ዳዊት ከም ሰብ ኣብ ብዙሕ ኣበሳ እንተወደቐ እኳ ቀልጢፉ ብንስሓ ዝትስእ ናይ ኣምላኽ ሰብ ነይሩ እዩ። ኣብ መዝሙር ዳዊት 51:4 ብዘረባኻ ጻድቕ ብፍርድኻ እውን ንጹህ ኮንካ ክትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ እዩ። እቲ ኩሉ ኣብ ሰባት ዝብድሎ በደል ንዓኻ ምብዳል፣ ሕግኻ ምፍራስ እዩ። ንዓኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ። ሰሚዕኻኒ ምድሓነይ እውን ኮንካ ኢኻ። ልቢ ኣምላኽ ዳዊት ኣብ ህይወቱ ብዝተመከሮ፣ ብዝሰምዖ ዘይኮነስ ኣብ ህይወቱ ብዝተመከሮ። እቲ ዝተመከሮ ምኽሪ እንታይ እዩ? ኣብ ካልኣይ ሳሙኤል 12 ቁጽሪ 13፣ ሽዑ ዳዊት ንናታን፣ "ንእግዚኣብሄር በደልኩ" በሎ። ናታን ድማ ንዳዊት፣ "እግዚኣብሄር በደልካ ርሒቕልካ እዩ እሞ ኣይትመውትን ኢኻ። ሰሚዕካኒ፣ ምድሓነይ እውን ኮንካ ኢኻ።" ስለዚ እዚ ናይ ስጋ ድሕነት፣ ካብ መከራ ድሕነት፣ ካብ መቕዘፍቲ ድሕነት፣ ናብ ምንታይ እዩ ከሰጋግረና? ናብቲ ዘለኣለማዊ ድሕነት እዩ። ስለ ቃላቱ እግዚኣብሄር ዝተመስገነ ይኹን። እቲ ሳልሳይ ነጥቢ፣ ዘይንዑቕ ንዑቕ ኢሉ። ንሱ ክንዕቐና ዝግብኦ፣ ንሱ ክጽየፈና ዝግብኦ፣ ንሱ ክጥንጠነና ዝግብኦ፣ ደቀይ ውሉደይ እንዳበለና ከሎ፣ ንሕና ብግልባጡ፣ ንሕና ነቲ መድሓኒና፣ ንሕና ነቲ ተበጃዊና፣ ንሕና ነቲ ብመስቀል ዋጋ ዝኸፈለልና፣ ንሕና ነቲ ኣብ ዝመጻናዮ ኢዱ ዘርጊሑ ዝቕበለና ጎይታ ክንንዕቆ ብጣዕሚ ከቢድ ነገር እዩ። ምኽንያቱ ኣብዚ ምዕራፍ እዚ እንታይ እዩ ተጻሒፉ ዘሎ? ኣብ ቁጽሪ 22፣ "ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ" እዩ። ካልኦት ሰባት ናይ ህንጻ ተመክሮ ዘይብሎም፣ ብዛዕባ ሞያ እምኒ ኩርናዕ ዘይፈልጡ ሰባት ኣይኮኑን። ነዚ እምኒ እዚ፣ ነቲ እምኒ ኩርናዕ ዝኾነ እምኒ ዝንዕቕዎን ሸለል ዝብልዎን ዘለዉ እቶም ነዳቖ እዮም። ቃል ኣምላኽ ከምኡ ኢሉ፣ "ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ።" ጎይታናን መድሓኒናን የሱስ ክርስቶስ ብዛዕባ እቲ በዓል ኣታኽልቲ ወይንን ነታኽልቲ ወይኑ ከመይ ዝመሰለ ሰራሕተኛታት ብገመስ ሂብዎን ከም ዝኸደን፣ ፍረ ደልዩ ልኡኻቱ ምስ ሰደደ፣ ነቶም ልኡኻቱ ንገሊኦም ገሪፎም፣ ንገሊኦም ቀቲሎም፣ ንገሊኦም ኣሕሲሮም ምስ ሰደድዎ፣ ንኸምዚኦም ዝመሰሉ ሰባት እንታይ ይግብኦም? እንታይ ክገብር ይግብኦ እቲ ኣታኽልቲ ወይኒ? ኢሉ ምስ ሓተቶም፣ ነቶም ክፉኣት ብኽፉእ የጥፍኦም፣ ነታኽልቲ ወይኑ ኸኣ ፍርያቱ በብግዜኡ ንኽህቡ ዝኽእሉ ሰባት ይህቦም ኢሎም እዮም መሊሶምሉ። ስለዚ ጎይታ የሱስ ክርስቶስ ኣብዚ ግዜ እዚ እምበኣር ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ ኢሉ ዝምልሰሎም። እቲ ምሰላ ንዓኣቶም ይምስለሎም ከም ዘሎ ፈሊጦም እዩ ዝብል ቃል ወንጌል። ፈሊጦም ተነሲሖም ዘይኮነስ ንዓኣቶም ምዃኑ ስለ ዝፈለጡ ኸኣ ብእምኒ ክሃርምዎ እምኒ ኣልዓሉ እዩ። እግዚኣብሔር ይቕረ ይበለልና። ወንጌላዊ ቅዱስ ሉቃስ ምዕራፍ 20 ቁጽሪ 17፣ ንሱ ግና ጠሚትዎም በለ፣ እቲ ነደቕቲ ዝነዓቕዎ እምኒ ርእሱ ርእሲ መኣዝን ኮነ ዝብል ጽሑፍ እዩ። ኣብቲ እምኒ ዝወደቐ ይስበር፣ እቲ እምኒ ዝወደቖ ኸኣ ይጭፍለቕ እዩ። ኣምላኽ ይቕረ ይበለልና። ስለዚ ሃዋርያ ቅዱስ ጴጥሮስ ኣብ ግብረ ሃዋርያት ምዕራፍ 4 ቁጽሪ 11፣ እቲ ንስኻትኩም ነደቕቲ ዝነዓቕኩምዎ ንሱ ርእሲ መኣዝን ኮነ። እቶም ነደቕቲ ተባሂሎም ዘለዉ ታራ እምኒ ጸሪቦም ገዛ ዝሃንጹ ዘይኮነስ፣ ነደቕቲ ኢልዎም ዘለዉ ጸሓፍትን ፈሪሳውያንን ሌዋውያንን ሊቃነ ካህናትን ብቃል ወንጌል፣ ብቃል እግዚኣብሔር ንልቢ ሰብ ሃኒጾም ንመንግስተ ሰማያት ድልዋት ክገብሩ፣ ንመንፈስ ቅዱስ ዝበቅዕ ልቢ ምእመናን ከዳልዉ፣ ኣካላት ምእመናን ከዳልዉ ብእግዚኣብሔር ዝተቐብኡ ናይ ነፍሲ ነደቕቲ እዮም። ነቲ ዝተዋህቦም ጸጋ፣ ነቲ ዝተዋህቦም ናይ ህንጻ ሞያ ግን ህንጻ ኣምላኽ ዝኾኑ ነፍሳት ንምፍራስ ተጠቒሞምሉ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ብዛዕባ እዚ እምነ ኩርናዕ ዝኾነ እምኒ እንታይ እዩ ተጻሒፍልና ዘሎ? ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ካብ 4 ክሳብ 8 ዘሎ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም እዩ። ሰባት እንታይ እንተበልኩ እዮም ዝሕጎሱለይ? ሰባት እንታይ እንተበልኩ እዮም ዝቕበሉኒ? ሰባት እንታይ እንተበልኩ እዮም ዘኽብሩኒ? ዘይኮነስ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም። ኩሎም ነቢያት፣ ኩሎም ሃዋርያት፣ ኩሎም ቅዱሳን እቶም ኣብ እግዚኣብሔር ሞገስ ዝረኸቡ፣ እግዚኣብሔር ከምዚ ይብል ኣሎ። እዚ ኣብ ቅድሚ እግዚኣብሔር ሓጢኣት እዩ፣ እዚ ኣብ ቅድሚ እግዚኣብሔር ቅኑዕ እዩ እናበሉ ነቲ ኣብ ቅድሚ ኣምላኽ ክቡር ዝኾነ ነገር እናሓሰቡ፣ ክቡር ሓሳብ እናሓሰቡ ኣብ ክቡር ነገር ስለ ዝነበሩ እዮም ኣብ ቅድሚ እግዚኣብሔር ሞገስ ረኺቦም። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም። ስለዚ ኣብ ኣገልግሎትና ሰባት ብኸመይ እዮም ዝሕጎሱ? ሰባት ብኸመይ እዮም ዝቕበሉኒ? ሰባት ብኸመይ እዮም ዘኽብሩኒ? ብርግጽ ሰባት ዝሕጎስሉ ስራሕ ምስራሕ ሕማቕ ማለት ኣይኮነን። ሰባት ከተሐጉስ ኣንጻር እግዚኣብሔር ምኻድ፣ ሰባት ከተሐጉስ ነብስኻ ምብዳል ግን ከቢድ ወጽዓ እዩ። ስለዚ ኸኣ እዩ ሃዋርያ ቅዱስ ጴጥሮስ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም ኢሉ። ንስኻትኩም ከም ህያዋን ኣእማን ኮንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ እዩ። ከም ነደቕቲ፣ ከም ክኢላታት ነደቕቲ እምኒ ክትነድቁ፣ ህንጻ ክትሃንጹ ጥራይ ዘይኮነስ ንገዛእ ርእስኹም ንነብስኹም ክትሃንጹ እዩ። ስለዚ ኸኣ እንሆ ኣብ ጽዮን ሕሩይን ክቡር እምኒ መኣዝን እንብር ኣለኹ፣ ብኡ ዝኣምን ከኣ ኣይክሓፍርን እዩ ዝብል ኣብቲ ጽሑፍ ኣሎ እዩ። ስለዚ ንስኻትኩም ንዓኻትኩም ንትኣምኑ ክቡር እምኒ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንርሱ ርእሲ መኣዝን ኮነ እዩ። እምኒ መዐንቀፍን ከውሒ መንሳተትን ድማ እዩ። ብዘይ ምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት ነበሩ። ኣምላኽ ይቕረ ይበለልና እዩ። ስለዚ ብዛዕባ እቶም ነቲ ዘይንዕቕ እምነ መኣዝን ዝነዓቑ ነደቕቲ ጥራይ ዘይኮነ ኣርእስትናስ፣ ሎሚ ንሕና መጀመርያ ኣብቲ ናታቶም መስመር ከይንኣቱ ብትኽክል ኣብዚ ክቡር እምኒ ነብስና ንስርት ምህላውና ኸኣ ንኸነረጋግጽ እዩ ንመለበሚ ንኣስተንትኖ ተጻሒፍና። ምኽንያቱ እቲ ዕላማ ኣምላኽ ንሱ ስለ ዝኾነ እዩ። ሃዋርያ ቅዱስ ጳውሎስ ናብ ኤፌሶን ኣብ ዝጸሓፎ መልእኽቱ ምዕራፍ 2 ቁጽሪ 19 ክሳብ 21፣ እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምነ መኣዝኑ ዝኾነ መሰረት ነቢያትን ሃዋርያትን ዝተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን ወጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ምእንቲ ክትኮኑ ሓቢርኩም ትህነጹ ኣለኹም። እግዚኣብሔር ይመስገን፣ ኣብዚ ህንጻ እዚ ሓቢርና ንህነጽ ምህላውና፣ ነብስና ንሃንጽ ምህላውና፣ ኩሉ እቲ ጻዕርና ህይወትና ማሕደር መንፈስ ቅዱስ ንምዃን፣ ቤት መቕደስ ኣምላኽ ንምዃን ክሳዕ ዝበቅዕ፣ ብዛዕባ እቲ ዘይንዕቕ ንዑቕ ክንሓስብ ከለና ናብዚ ጠመተ እዚ ክንጥምት እዩ። ኣብ ቁጽሪ 22፣ ንስኻትኩም ኣብኡ ማሕደር ኣምላኽ ብመንፈስ ቅዱስ ክትኮኑ ሓቢርኩም ትህነጹ ኣለኹም። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እዚ ካብ እግዚኣብሔር ኮነ፣ ነዒንትና እውን ግሩም እዩ። እዚ ካብ እግዚኣብሔር ኮነ። ኩሉ ግዜ ኣብ ጸሎተ ሃይማኖት ዘቦቱ ኩሉ ኮነ ወዘእንበሌሁሰ ኣልቦ ብዘይናቱ ረድኤት፣ ብዘይናቱ ሓገዝ፣ ብዘይናቱ ጸጋ፣ ብዘይናቱ ምሕረት፣ ብዘይናቱ ሕድገት ሓንቲ ነገር ክንገብር ስለ ዘይንኽእል፣ እዚ ካብ እግዚኣብሔር ኮነ፣ ነዒንትና እውን ግሩም እዩ፣ ዘደንቕ እዩ። ኣብ ወንጌል ዮሃንስ ምዕራፍ 1 ቁጽሪ 3፣ ኩሉ ብኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ስለዚ ኩሉ እቲ ንገብሮ፣ ኩሉ እቲ ንሓስቦ፣ ኩሉ እቲ ንስጉሞ ስጉምቲ ብረድኤቱ ብጸግኡ ከም ንስጉሞ ንምልላይ። ኣብ ቆሎሴ ምዕራፍ 1 ቁጽሪ 16ን 17፣ ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮይነ ወይ ጎይትነት፣ ሕልቅነት ኮነ ወይ ስልጣናት፣ ኩሉ ብኡ ተፈጢሩ ኣሎ እሞ፣ ኩሉ ብኡ ንዑን እዩ እተፈጥረ። ንሱ ቅድሚ ኩሉ እዩ፣ ኩሉ እውን ብኡ ቆይሙ ኣሎ። እዚ ሃዋርያ ቅዱስ ጳውሎስ ብዛዕባ እቲ እምነ መኣዝን፣ እቲ እምነ መኣዝን መን ምዃኑ ከይፈለጥዎ ነዚ ኩሉ ክገብሩ ከለዉ፣ ምስ ፈለጥዎ ኸኣ ኣብ ክንዲ ዝንስሑ ዳርባ እምኒ ደርብዮምሉ። ስለዚ ነዚ እምነ ኩርናዕ ዝኾነ፣ እምነ ኩርናዕ ድሕነትና ዝኾነ፣ ኣብቲ ባዕሉ ጎይታ የሱስ ክርስቶስ እምነ መሰረቱ ዝኾነ መሰረት ነቢያትን ሃዋርያትን ኣብኡ ክንህነጽ፣ ኣብኡ ክንጸንዕ፣ ኣብኡ ክንዓቢ እዩ እቲ ፍቓድ ኣምላኽ እዩ። ራብዓይቲ መዓልቲ ምድሓን እዩ። ኣብዚ መዝሙር እዚ እታ እግዚኣብሔር ዝገበራ መዓልቲ ምድሓን እዚኣ እያ። ብኣኣ ንተሓጎስ ባህ ይበለና እዩ። ነዚ ጥቕሲ እዚ ክንጠቕሶ፣ መዓልታዊ ክንጠቕሶ፣ መዓልታዊ ክንሰምዖ፣ መዓልታዊ ክንሰብከሉን ክንምህረሉን ንኽእል ኢና። ግን ብግብሪ እታ እግዚኣብሔር ዝገበራ መዓልቲ ምድሓን እዚኣ እያ። መዓልቲ ምድሓነይ መኣስ እያ? ሎሚ መዓልቲ ምድሓነይ፣ እዛ ሰዓት እዚኣ መዓልቲ ምድሓነይ ክንብል እንተኾይንናስ እንታይ ስለ ዝገበርና? ብምንታይ ኢና ነረጋግጾ? ብርግጽ እቲ ቀንዲ ዕላማ ቤተ ክርስቲያን ድሕነት ነፍሳት እዩ። እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣ ንተሓጎስ ባህ እውን ይበለና እዩ። ኩሉ ግዜ ነቢያት ነዛ መዓልቲ ምድሓን እዮም ይንበዩ ነይሮም። ክወርድ እዩ፣ ክውለድ እዩ፣ ከድሕነና እዩ፣ ክብጀወና እዩ ክብል ከሎ ሓንቲ መዓልቲ ነዛ ዕለተ ምድሓን እዩ። ንኣብነት ኣብ ትንቢት ኢሳያስ 49 ካብ ቁጽሪ 8 ጀሚሩ፣ 8ን 9ን፣ እግዚኣብሔር ከምዚ ይብል ኣሎ፣ ብምሽእቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ፣ ንምድሪ ከተቑማ፣ ዝፈረሰ ርስቲ ከተውርሶም፣ ንእሱራት ውጹ፣ ነቶም ኣብ ጸልማት ዘለዉ ድማ ተራእዩ ክትብሎምስ፣ ክሕልወካን ንቃል ኪዳኑ ህዝቡን ክህበካ እየ። ኣብ መገዲ ክበልዑ፣ ኣብ ኩሉ መላጥ ኮረቢት ድማ መጓሰዪ ክረኽቡ እዮም። ስለ ቃላቱ እግዚኣብሔር ዝተመስገነ ይኹን። ንምድሪ ከተቑማ፣ ዝበረሰ ርስቲ ከተውርሶም፣ ንእሱራት ውጹ ክትብሎም፣ ነቶም ኣብ ጸልማት ዘለዉ ድማ ተራእዩ ክትብል፣ ብመዓልቲ ምድሓን ረዳእኩኻ፣ ብምሽእቲ መዓልቲ ኸኣ ሰማዕኩኻ። እዛ መዓልቲ እዚኣ ኣብ ታሪኽ ክርስትና ኣየነይቲ መዓልቲ እያ? እታ ዓርቢ ታሽዓይ ሰዓት፣ ሰዓት 3 ንብሎ በዚ ኣቆጻጽራ ኣብዚ ዓዲ፣ ስግኡ መለኮት ዝተዋህዶ ስጋ ኣብ መስቀል ተንጠልጢሉ ከሎ፣ መለኮት ዝተዋህዶ ነፍሲ ኣብ ሲኦል ወሪዱ ንነፍሳት ሓራ ዘውጻላ መዓልቲን ሰዓትን እያ። ሃዋርያ ቅዱስ ጴጥሮስ ነዚ ክገልጽ ከሎ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 18ን 19ን፣ ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ፣ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ብእኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ድሕነት ሰበኸሎም። ብስጋ ሞተ፣ ብመንፈስ ግና ህያው ኮነ። እቲ ትንቢት እንታይ እዩ ዝብል ነይሩ? ነቶም ኣብ ጸልማት ዘለዉ ናብ ብርሃን፣ ነቶም እሱራት ከኣ ክትፈትሕ፣ ብምሽእቲ መዓልቲ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ እዩ። እዚ ኣብቲ ታሪኽ ድሕነት ወዲ ሰብ ብስቕለትን ተበጃውነትን ጎይታ የሱስ ክርስቶስ እዚ ታሪኽ እዩ። መዓልቲ ድሕነትና ኸ መኣስ እዩ? ሰዓት ድሕነትና ናትና ኸ መኣስ እዩ? ብኸመይ ኢና ኸነረጋግጾ? ምኽንያቱ መንፈሳዊ ህይወት ታሪኽ ኮይኑ ወይ ጽውጽዋይ ኮይኑ ዝሓልፍ ዘይኮነስ ዝጭበጥን ዝድህሰስን እዩ ብቓል እግዚኣብሔር መሰረት። ናይታ ሳምራዊት መዓልቲ ድሕነት መኣስ ነይሩ? ናይቶም ሳምራውያን ብስራት ወንጌል በታ ጓል ዓዶም፣ ኣዲኦም፣ ሓብቶም፣ ጓሎም ዝኾነት ዝተበሰረሎም መዓልቲ ምድሓን ናይ ሰብ ሰማርያ መኣስ ነይሩ? ጎይታናን መድሓኒናን የሱስ ክርስቶስ ክብሪ ንዝኽሪ ስሙ ይኹን። ኣብ ወንጌል ዮሃንስ ምዕራፍ 23፣ ይቕሬታ፣ ምዕራፍ 4 ካብ ቁጽሪ 23ን 24፣ ኣምላኽ መንፈስ እዩ፣ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግብኦም። ኣቦ ከምዚ ዝመሰለ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። ከም ታራ ምስማዕ ኣይኮነን ሰሚዓቶ እዩ። ነዚ ምስ ሰምዐት ዕትሮኣ ደርብያ። ዕትሮኣ ደርብያ። ምኽንያቱ ነቲ ማይ ህይወት ረኺባቶ እያ። ካብ ሽዑ ንደሓር እቲ ሒዛቶ ዝነበረት ዕትሮ ኣይኮነን ዘገድሳ እዩ። ስለዚ ናህና ዕለተ ምድሓን ከኣ ሎሚ እግዚኣብሔር ዘይከብረሉ ናይ ዓታሩ ሓሳባት ክንድርቢ፣ ሎሚ እግዚኣብሔር ዘይከብረሉ ናይ ዕትሮ ቃላት ዘረባታት ክንድርቢ፣ ሎሚ እግዚኣብሔር ዘይከብረሉ ዘበለ ኩሉ ስጉምቲ ኣብ ቅድሚ እግዚኣብሔር ክንጉሕፍ ክንድርቢ፣ መዓልቲ ምድሓን ሕጂ እዩ። ምኽንያቱ ሃዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 1 ቁጽሪ 3፣ ቁጽሪ፣ ይቕሬታ፣ ቁጽሪ 13ን 14፣ ኤፌሶን 1 ቁጽሪ 13ን 14፣ ንስኻትኩም እውን ብእኡ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ሕጂ ደረጃታት ሰሪዑ። ቀዳማይ እንታይ ኢሉ? ብእኡ ብቓል ሓቂ ምድሓንኩም ወንጌል ምስ ሰማዕኹም ኢሉ፣ ብእኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ከኣ ምስ ተሓተምኩም እዩ። ምስማዕ፣ ድሕነት ካብ ምስማዕ እዩ። ምስማዕ ከኣ ብቓል ኣምላኽ እዩ። ምስ ሰማዕና ከኣ እንታይ እዩ ዝመጽእ? ነቲ ዝሰማዕናዮ ምእማን፣ ነቲ ዝኣመንናዮ ከኣ ብናይ ተስፋ መንፈስ ቅዱስ ምሕታም እዩ። ንሱ ንምድሓን ጥሪቱ ንውዳሴ ክብሩን ዕርቡን ርስትና እዩ። ክብሪ ምስጋና ንዑ ይኹን። ኣብ ቁጽሪ 25፣ ወእግዚኣብሔር ኣድሕን ኮታ፣ ኣታ እግዚኣብሔር ኣሰልጥን ኮታ እዩ። ወእግዚኣብሔር ኣድሕን ኮታ እዩ። ኣብ ዕብራውያን ምዕራፍ 9 ቁጽሪ 27፣ ከምቲ ንሰብ ሓንሳእ ሙማት ብድሕሪኡ እውን ፍርዲ እተሰርዖ ምስ በለ፣ ኣብ ቁጽሪ 28፣ ከምኡ ኸኣ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ። እታ ስጋና ካብ ነብስና ትፍለየላ ዕለተ ሞት ንብሎ ምድራዊ ህይወትና ዘብቅዓሉ ግዜ፣ ንሕና ብዘደንግጽን ብዘፍርሕን እንጥምቶ እንታይ ኢሉ ዘሎ? ንምድሓን እቶም ዝጽበይዎ እዩ። እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓን እቶም እተጸበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ። ስለዚ ካብ ምድራዊ ናብ ሰማያዊ፣ ካብ ሓላፊ ናብ ነባሪ፣ ካብቲ መከራን ሓሳርን ዘለዎ ናብቲ ናይ ዘለኣለም ሓጎስ ንኸሰጋግረና እዩ። ካብ ስጋና ፈልዩ ንነብስና ዝወስድ፣ ነዚ ክወስድ ዝመጽእ እዩ። ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ። ኣብ ጸሎተ ሃይማኖት ወይ ኣብ መክንዮ ካልኣይ ምጽኣት ጎይታ ንኣምን ምስ በልና፣ ምስኣ ለጊባ ዘላ ኣዚና ከነስተውዕለላ ዘለኣለማዊ ህይወት ከኣ ተስፋ ንገብር። ምክንያቱ ክርስቶስ ክግለጽ እዩ፣ እምነትና እዩ፣ ካልኣይ ግዜ ክመጽእ እዩ። ኣብ ምግላጹ ግን ኣብቲ መስመር ድሕነት እንተጸኒሕና ናብ ናይ ዘለኣለመ ህይወት፣ ኣብቲ መስመር እንተዘይጸኒሕና ከኣ ናብ ናይ ዘለኣለማዊ እግዚኣብሔር ይሰውረና። ስለዚ እዩ ከኣ ሃዋርያ ቅዱስ ጳውሎስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ። እዚኣ እታ ናይ ስጋና ካብ ነብስና ዝፍለየላ። ንዓ ኢና ምምጻእ ትምጻእ መንግስትኻ ትምጻእ እናበልና ኩሉ ግዜ ንጽሊ። ነዛ ምጽኣት እዚኣ ክትርድኣና መንግስትኻ ትምጻእ ነቶም ዝጽበይዎ ንምድሓን እቶም ተጸበይዎ ካልኣይ ግዜ ክግለጽ እዩ። ስለዚ ንምድሓንና ክኸውን እንተ ደኣ ኮይኑ ነታ ጎይታ ዝመጸላ ፍርቂ መዓልቲ ወይ ፍርቂ ለይቲ ኣብ በረኻ ወይ ኣብ ገዛ ብሕማም ወይ ብሓደጋ ብዝኾነ ይኹን መጸዋዕታ ኣብዛ መጸዋዕታ እዚኣ እንታይ ኮይንና ክንጸንሕ ናይቲ ድሕነት ተኻፈልቲ ክንከውን እንታይ ኮይንና ክንጸንሕ ከም ዘለና ወንጌላዊ ዮሃንስ ኣብ መልእኽቱ ቀዳማይ መልእኽቱ ምዕራፍ 2 ቁጽሪ 28ን 29 ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ እዩ። ዝግብኦ ዝገበረ ሰራሕተኛ፣ ዝግብኣ ዝገበረት በዓልቲ ቤት፣ ዝግብኦ ዝገበረ በዓል ቤት፣ ዝግብኦ ዝገበረ ውሉድ፣ ዝግብኦ ዝገበረ ሰራሕተኛ፣ ዝግብኦ ዝገበረ ኣስራሒ ኩሉ ግዜ እንታይ ይረክብ እዩ? ትብዓት ይረክብ እዩ። ስለዚ ንሱ ክግለጽ ከሎ ትብዓት ምእንቲ ክንረክብ ሓሙሽተ ሂብካኒ ሓሙሽተ ኣርቢሐ፣ ክልተ ሂብካኒ ክልተ ኣርቢሐ ኢልና ንሱ ክግለጽ ከሎ ትብዓት ምእንቲ ክንረክብ ኢሉ ብምጽኣቱ እውን ኣብ ቅድሚኡ ከይንሓፍር። እንድሕር ትብዓት ዘጥፍእ እንታይ እዩ? ሕፍረት እዩ። ሕፍረት ዝመጽእ ኸኣ ዝግብኣካ ዘይምግባርን ዘይግብኣካ ምግባርን እዩ። ብምጽኣቱ እውን ኣብ ቅድሚኡ ምእንቲ ኸይንሓፍርሲ ብእኡ ንበሩ። ንሱ ጻድቕ ምዃኑ ትፈልጡ እንተኾንኩምሲ፣ ጽድቂ ዝገብር ዘበለ ኹሉ ካብኡ ከም ተወልደ እውን ፍለጡ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓሙሻይ ነጥብና፣ ምልላይ እቶም ብስም እግዚኣብሔር ዝመጹ ምስ ክውንነት እዩ። ኣብዚ ቁጽሪ 26 እንታይ ኢሉ ዘሎ? ብስም እግዚኣብሔር ዝመጽእ ብሩኽ እዩ። ካብ ቤት እግዚኣብሔር ንባርኸኩም ኣለና። ብስም እግዚኣብሔር ዝመጽእ ብሩኽ እዩ። ስለዚ ቃል መጽሓፍ ቅዱስ እናጠቐሰ ዝመጸ፣ ክርስቶስ ጎይታ እዩ እንዳበለ ዝመጸ፣ ብሓቂ ብስም እግዚኣብሔር ድዩ ዝመጽእ ዘሎ? ስም እግዚኣብሔር ዝጠቕሶ ዘሎ ንበረኸት ድዩ? ስም እግዚኣብሔር ዝጠቕሶ ዘሎ ንሓቂ ንድሕነቱን ንድሕነት መጓሲኡን ድዩ? ምኽንያቱ ጎይታ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 5 ቁጽሪ 43፣ ኣነ ብስም ኣቦይ መጻእኹ እሞ ኣይተቐበልኩምንን፣ ካልእ ብስም ርእሱ እንተመጸ ንዕኡ ክትቅበልዎ ኢኹም። ኣነ ብስም ኣቦይ መጽየ ኣይተቐበልኩምን፣ ነቲ ሓሳዊ መሲሕ ግን ክትቅበልዎ ኢኹም። ስለዚ ጎይታናን መድሓኒናን የሱስ ክርስቶስ ብዛዕባ እዚ ኸለብመና ከሎ፣ ኣብ ወንጌል ማቴዎስ ምዕራፍ 24 ቁጽሪ 5፣ ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም እሞ ንብዙሓት እውን ከስሕቱ እዮም። ስለዚ ኩሉ ንገብሮ ኣገልግሎት ንድሕነትናን ንድሕነት ጉስነትናን መጓሰናን ጥራይ ክኸውን። ስለዚ እዩ እቲ ቃል ኣምላኽ ከኣ ምልላይ እቶም ብስም እግዚኣብሔር ዝመጹ። ዝኾነ ሰብ ክሰብኽ፣ ዝኾነ ሰብ ክምህር፣ ዝኾነ ሰብ ከገልግል ይኽእል። ዕላማ ናይቲ ኣገልግሎት፣ ዕላማ ናይቲ ስብከት፣ ዕላማ ናይቲ ትምህርቲ ንርኹስ ረብሓ፣ ንሻርነት፣ ንስልጣን፣ ንኣነንነት፣ ንኽትፍለጥ፣ ንኽትልለ፣ ነዚ ኩሉ እንድሕር ኮይኑ፣ ህየንተ ቡራኬ መርገም ወህየንተ ስርየተ ኃጢአት ገሃነመ እሳት ይነሥእ እምኀበ እግዚኣብሔር ትብል፣ ኣብ ክንዲ በረኸት መርገም ይኸውን። ስለዚ ምልላይ እቶም ብስም እግዚኣብሔር ዝመጹ ብኸመይ ኢና ንለልዮም ከ? ብኸመይ ኢና ንለልዮም? እቲ ዝሰብኽ ወይ እቲ ዝምህር ወይ እቲ ዘገልግል ብሓቂ ድዩ ዘገልግል ዘሎስ ብኸመይ ኢና ንለልዮም? ጎይታ የሱስ ክርስቶስ ሓጺር እንታይ ኢለና? ብፍሪኦም ከተለልይዎም ኢኹም እዩ። ብፍሪኦም ከተለልይዎም። ተፋቐሩ ዝብል ኣብ ፍቕሪ ይነብር ዶ? ተነስሑ ዝብል ንሱ ይንሳሕ ዶ? ትሕት በሉ ዝብል ንሱ ትሕት ይብል ዶ? ንእግዚኣብሔር ብምሉእ ልብኹም ሰዓብዎ፣ ብሓቂ ሰዓብዎ ዝብል ብኸምኡ ስዕቦ ዶ? ብፍሪኦም ከተለልይዎም ኢኹም። ስለዚ ሎሚ ብዘረባና፣ ሎሚ ብኽዳንና፣ ሎሚ ብመጠምጠምያና፣ ሎሚ በቲ ንሕዞን ንኣስሮን መስቀል ዘይኮነስ፣ ሎሚ በቲ ንነብሮ ናብራ ብኡ እግዚኣብሔር ዝፈልጠና። ብኡ ንነብስና ክንፈልጣ ኸኣ እግዚኣብሔር ይደግፈና። ኣምላኽነት እግዚኣብሔር እዩ። ኣብ ቁጽሪ 27 እግዚኣብሔርሲ ኣምላኽ እዩ ይብል። ብዙሕ ግዜ ደጋጊሙ ማለት እዩ። እግዚኣብሔርሲ ኣምላኽ እዩ። ምናልባት ናይ እግዚኣብሔር ኣምላኽነት ሕቶ ዘየምጽእ ኮይኑ ክስምዓና ይኽእል። ኣነ ኣምላኽኩም እየ፣ በጀካይ ካልኦት ኣማልኽቲ ኣይትበሉ ዝበለሉ እግዚኣብሔር ከኣ እሱ እዩ። ደቂ እስራኤል እዚ ኩሉ በረኸት እግዚኣብሔር እናረኣዩ ከለዉ እዮም ንድሕሪት ዝምለሱ ነይሮም። ሎሚ ከይተፈለጠና ኣብ ቦታ እግዚኣብሔር ነቐምጦ ብዙሕ ነገር ክህሉ ይኽእል። ኣብዚ ርእስቲ እዚ Contemplation on Ten Commandments ኢሎም ፖፕ ሽኖዳ ኣብተን 10 ትእዛዛት ኣቐሚጦሞ ዘለዉ፣ ሎሚ ከምቶም ኣምላኽ ኢሎም ዕንጨቲ ጸሪቦም ዘምልኹ ዘይከተምልኽ ትኽእል ኢኻ እዩ። ኣብ ልብና ኢሎም፣ ኣብ ልብና ልዕሊ እግዚኣብሔር ቦታ ዝሕዝ ዝና፣ ልዕሊ እግዚኣብሔር ቦታ ዝሕዝ ፍቕሪ ሽመት፣ ፍቕሪ ገንዘብ፣ ልዕሊ ቦታ እግዚኣብሔር ፍርሒ ኣብ ልብኻ እንተ ደኣ ሃልዩ፣ እዞም ጣኦታት እዚኦም ኣብ ልብኻ ከም ዘለዉ ኣስተውዕል። እግዚኣብሔር ኣምላኽ እዩ፣ ደጋጊሙ እዩ ልቢ ኣምላኽ። ንሱ እውን ኣብርሃልና፣ ነቲ መስዋእቲ በዓል ዓመት ክሳዕ ኣቕርንቲ መሰውኢ ብገመድ እሰሩ እዩ። እግዚኣብሔር ኣምላኽ እዩ። ኣብ ወንጌል ዮሃንስ ምዕራፍ 8 ቁጽሪ 12፣ ሽዑ ኢየሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ኣብ ጸልማት ኣይክኸይድን" ኢሉ ከም ብሓድሽ ተዛረበ። "ኣነ ብርሃን ዓለም እየ፣ ብኣይ ዝኣምን ኩሉ ኣብ ጸልማት ምእንቲ ከይነብር ንብርሃን እዩ።" እግዚኣብሔር ኣምላኽ እዩ ምስ በለ እንታይ ኢሉ? እቲ ብግብሩ ዝፍለጥ ኣምላኽ ንሱ እውን ኣብርሃልና። እግዚኣብሔር ኣምላኽ እዩ፣ ንሱ እውን ኣብርሃልና። ኣብ ቁጽሪ 28፣ "ንስኻ ኣምላኸይ ኢኻ፣ ኣመስግነካ፣ ኣምላኸይ ኢኻ፣ ልዕል ለብለካ ኣለኹ" ኢሉ። እግዚኣብሔር ኣምላኽ እዩ ምስ በለ፣ ንዓይ ኣምላኸይ ኢኻ፣ ኣምላኸይ ስለ ዝኾንካ ኸኣ ልዕል ለብለካ እዩ። ስለዚ እንታይ እዩ ዝደሊ እግዚኣብሔር ካባና? ብኣፍ ነቢይ ሚክያስ ገይሩ ሰባት ብዙሕ ነገር እግዚኣብሔር እዚ ዶ ውሕዶ፣ እዚ ዶ በዝሖ፣ እግዚኣብሔር እዚ ዶ ከቕርበሉ፣ እዚ ዶ ክንብል ናይ ኩላህና መልሲ ዝመለሰ እዩ። ኣብ ትንቢት ሚክያስ ምዕራፍ 6 ካብ 6 ክሳብ 8 ዘሎ፣ ናብ ቅድሚ እግዚኣብሔር እንታይ ሒዘ ክመጽእ እየ? ከመይ ገይረ ኣብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእትን ኣባይትን ሓደ ዓመት ከቕርብ ዶ ናብ ቅድሚኡ ክመጽእ እየ? እግዚኣብሔርሲ በሽሓት ዶ ዓውልን በእላፋት ወሓይዝ ዘይትን ዶ ባህ ይብሎ እዩ? ስለዚ ስለ በደለይ በኹሪ ወደይ፣ ስለ ሓጢኣተይ ነፍሰ ፍረ ኸርሰይ ዶ ክውፊ እየ? ኣታ ሰብ፣ ንሱ ንሰናይ ዘበለ ፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተ ዘይኮይኑስ፣ ካባኻ ዝደልዮ የብለይን። ሎሚ ናብ ቤት ኣምላኽ ሽምዓ ሒዝና፣ ጥዋፍ ሒዝና፣ ምንጻፍ ሒዝና፣ ጽላል ሒዝና፣ በጊዕ ሒዝና፣ ብዙሕ ነገር ሒዝና ክንመጽእ ቀሊል ኮይኑ ክራየና ክእል እዩ። መብዛሕቱ እቲ ንገብሮ ኸኣ ናብኡ እዩ። እግዚኣብሔር ግን ብንጹር ኣፍሊጡና ኣሎ እዩ። ሽምዓ እንተምጻና፣ ጥዋፍ ተምጻና፣ ጽላል ተምጻና ንዓና በረኸት ይኾነና። ቅድሚኡ ኸነምጽኦ ዝደሊ እግዚኣብሔር ግን ኣሎ። ንሱ ኸኣ እንታይ እዩ? ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተ ዘይኮይኑስ፣ ካባኻ ዝደልዮ የለን። ሎሚ 40 80 ስገዱ ክብሉና ከለዉ፣ ኣብ ውሽጢ ሰዓታት ስግድ ስግድ ኣቢልና ክንከይድ ንኽእል ኢና። ምስጋድ ሕማቕ ማለት ኣይኮነን። ግን እግዚኣብሔር ዝደልዮ ነገር፣ ቅድሚያ ዝደልዮ እግዚኣብሔር ካባና እንታይ እዩ? 360 ድግሪ እናሰገድና ኣብ መዓልቲ ብቕንዕና እንድሕር ዘይንመላለስ፣ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተ ዘይኮይኑስ፣ እግዚኣብሔር ካባኻ ዝደልዮ የለን። እቲ ሓታቲ ሓቲትዎ ዘሎ፣ እግዚኣብሔር ምእንቲ ክቕበሎስ፣ እግዚኣብሔር ምእንቲ ክሕጎስሲ፣ ክሳብ በኹሪ ወዱ ክስውኣሉ እውን ሕቶ እዩ ዘቕርብ ዘሎ። እግዚኣብሔር ግን ከምኡ ኣይኮነን። እተን ክንገብረን ንኽእል፣ ዋጋ ዘየኽፍላ፣ ብቐሊል ክንገብሮ ንኽእል፣ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ ብትሕትና ክትመላለስ እንተ ዘይኮይኑስ፣ ካባኻ ዝደልዮ የለን። መወዳእታ ሻውዓይ ነጥብና፣ ምሕረት ባህሪ እግዚኣብሔር። ሰባት ንምሕር ምእንቲ ክንመሓር ኢልና። ሰባት ንምሕር ዝተፈላለየ ምኽንያት፣ ዝተፈላለየ ዕላማታት ክህልወና ይኽእል። ሰላም ምሕረት ንገብር ስለ ንፈርሕ ክኸውን ይኽእል። እግዚኣብሔር ግን ምሕረት ዝገብር ምሕረት ባህሪዩ ስለ ዝኾነ፣ ካብ ሰብ ዝደልዮ ዝኾነ ነገር የብሉን። እግዚኣብሔር ዝምሕረሉ ምኽንያት ሓንቲ እዩ። ምሕረት ዝግብኣና ስለ ዝኾነ እውን ኣይኮነን። እግዚኣብሔር ባህሪዩ ምሕረት ስለ ዝኾነ። ስለዚ ብኣንጻሩ ጭከና ኸኣ ባህሪ ናይቲ ካልእ እዩ። ስለዚ እዩ ኸኣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ምሕረት ኣብ ልዕሊ ፍርዲ ስለ ትዕወት፣ ነቲ ምሕረት ዘይገበረ ብዘይ ምሕረት ፍርዲ ክኾኖ ኢሉ ብኣፍ ያዕቆብ ሃዋርያኡ ኣለቢሙና ኣሎ። ስለዚ እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ብኣያ ትዛዘም እታ መዝሙር ማለት እዩ። እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እሞ ኣመስግንዎ። ስለምንታይ እግዚኣብሔር ሰናይ? ኣብ መዝሙር ዳዊት 119 ቁጽሪ 68፣ ንስኻ ሰናይ ኢኻ እሞ ሰናይ ከኣ ትገብር ኣለኻ፣ ስርዓታትካ መሃረኒ። ምሕረት ባህሪ እግዚኣብሔር። ኣብ ኤፌሶን ምዕራፍ 2 ቁጽሪ 4፣ ግናኸ እቲ ብምሕረት ሃብታም ዝኾነ ኣምላኽ፣ ምእንቲ እታ ኣብኣ ዝኣፍቀረና ዓባይ ፍቕሩ፣ ንዓና ብበደልና ምዉታን ከሎናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። በታ ናይ መወዳእታ ጥቕስና ምሕረት ባህሪ እግዚኣብሔር። ንመን ኢና ክንምሕር? መኣስ ኢና ንምሕር? መሓርቲ ምሕረት ክረኽቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ። ምሕረት ባህሪ እግዚኣብሔር እዩ። ኣምላኽ ባህርዩ ስለ ዝኾነ እዩ ዝምሕር። ንሕና ግን ምሕረት ንገብር ኣምላኽ ምሕረት ምእንቲ ክገብረልና። ብዛዕባ ምሕረት፣ ብዛዕባ ሕድገት ክገልጽ ከሎ ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 18 ጴጥሮስ ሓደ ሕቶ ምስ ሓተቶ፣ ሸውዓተ ግዜ እንተሓደግኩሉስ እኹል ኢሉ ምስ ሓተቶ፣ ሸውዓተ ግዜ ዘይኮነስ 70 ግዜ ሸውዓተ ይብለካ። መወዳእታ ዘይብሉ ምሕረት፣ መወዳእታ ዘይብሉ ሕድገት፣ ኣብ ምሕረት ኣምላኽ ዝተመርኮሰ ምሕረት፣ ኣብ ሕድገት ኣምላኽ ዝተመርኮሰ ሕድገት። ኣብ መወዳእታ ግን ብዛዕባ እቲ 1000 መክሊት ዘለቅሐን ዝተለቅሐን፣ ብዛዕባ 100 ዲናር ዘለቅሐን ዝተለቅሐን ምስ ገለጸ፣ ንስኻትኩም ከኣ ነፍሲ ወከፍኩም ብልብኹም ንሓውኹም ንሓብትኹም ብልብኹም ምሕረት እንተዘይሓዲግኩምሉ፣ ሰማያዊ ኣቦኹም ከኣ ከምኡ ክገብረኩም እዩ። ስለዚ ህዝበ እግዚኣብሔር፣ ምሕረት ምእንቲ ክንረክብ ሎሚ ኣብ ምሕረት እግዚኣብሔር ክንነብር፣ ሰባት ዝበደሉና ዘይኮነስ ንሕና ንኣምላኽ ዝበደልናዮ እሞ ኣምላኽ ዝገበረልና ምሕረት እናዘከርና መሓርቲ ክንከውን፣ ናይ እግዚኣብሔር ምሕረት ተሳተፍቲ ክንከውን፣ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ምስ ኩላህና ይኹን። ነዚ ግዜ እዝን ነዚ ኣገልግሎትን ዘይግብኣና ክንሱ ዝኸፈተልናን ዘጸገወናን ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ።